ሰላም ክቡራት ተዓዘብትና፣ ኣብዚ ንገብሮ ዘለና ቃለ መሕተት ወይ ከዓ መደብ ናይ ሪምና ሜድያ ስፖርት ቻነል ዘለኩም ርእይቶ፣ ሃናጺ ነቐፌታ፣ ከምኡ እውን ካልእ ካልእ ኣገደስቲ ትብልዎ ሕቶታት ወይም ከዓ ከቕርበልኩም ዝደልይዎ ጋሻ እንድሕር ኣለኩም፣ ኣብ ናተይ ኣብ ናይ ውልቂ ኣድራሻ ኢንቦክስ ክትገብሩለይ፣ ከምኡ እውን ኣብ ናይ ሪምና ሜድያ ስፖርት ቻነል ኣብኡ ርእይቶኹም ከተፍስሱ ብትሕትና ይሓትት። የቐንየለይ። ኣርከስ ክቡራት ተዓዘብትና፣ ከምቲ ልሙድ ናይ ሎሚ ዕዱም ጋሻና ፍስሃየ ተኸስተ ወይ ከዓ ብፊሽ ተባሂሉ ዝጽዋዕ ዕዱም ጋሻ ቀሪባቶ ኣላ፣ ናብኡ ከብለኩም እየ። የቐንየለይ። ሰላም ፍስሃየ፣ እንኳዕ ደሓን መጻኻ። ሕራይ፣ እንኳዕ ደሓን ጸናኹምና። ሕራይ ፍስሃየ፣ ዕድሜና ኣኽቢርካ ኣብ ስቱድዮና ኣብ ሰዓትካ ምስዚ ህልው ኩነታት ናይ ኮሮና ወይ ከዓ ኮቪድ 19 ተባሂሉ ዝጽዋዕ ኣብ ግምት ብምእታው ዕድሜና ኣኽቢርካ ኣብ ሰዓትካ ብምርካብካ ብሽመይን ብሽም ተዓዘብትና ወይ ከዓ ብሽም መሳርሕተይ ኣዝየ የመስግነካ። ኣነ ኸማን የመስግን እየ። ጽቡቕ። ሕራይ ፍስሃየ፣ ቅድሚ ናብቲ ቀንዲ ኣርእስትና ምእታውና፣ ብዝተፈላለየ ሳጓታት ኢኻ ትጽዋዕ። ሓደ ከም ልሙድ ካብ ፍስሃየ ዝወጸት ፊሽ ኣላ፣ ከምኡ እውን ድቢ ተባሂልካ ትጽዋዕ፣ ብኣ መጀመርቲ ክትኮነና እያ እሞ እዚአን ክትነግረና ደልየ። ሕራይ፣ እዚኣ ድቢ ትበሃል ሳጓ ዝወጻትኒ ኣብ ኣዶሊስ ከለና ማለት እዩ። እቶም በዓል ይድነቃቸው ዳርጋ ዘውጻእትለይ ከማን ሳጓ ይድነቃቸው እያ። እሺ። ይድነቃቸው ስማ ንጉስ ማለት ብሓንሳብ ንጻወት ዝነበርና ርዱእ እዩ፣ ፍሉጥ እዩ። ይድነቃቸው ዘይፈልጦ የለን። እወ፣ ንሕና ከማን ሳጓ ንጽዋዓ ራሻይዳ ንብላ ኢና። ይድነቃቸው ሳጓ ራሻይዳ ኢና ንብላ። እዚ ኣብ ውሽጢ እቲ ናይ ጋንታኹም ድዩ ወላስ ካብኡ ዝወጽእ እዩ ዝነይሩ እቲ? እቲ ኣብ ጋንታና እዩ። ብኣያ ወጺኣትለይ ማለት እዩ እታ ሳጓ። ሕጂ ንዓ ከማን ራሻይዳ ንብላ ማለት እዩ። ብኸመይ እያ እሞ ክትወጸካ ክኢላ? ብምንቅስቓሳትካ ድዩ ወይስ? እወ፣ ዳርጋ ቅርጺ ሰውነተይ ርእዩ ድቢ ትመስል ገለ ኢሉ ግደፍ እንዳበልክዎ፣ በቃ እሱ ረኺቡለይ እንታይ ሽሙ ናይ ኣሎ በቃ እቲ ናይ ፍቕሪ ነገር ምሽ ኣሎ ናይቲ ናይ ናይ ጋንታታት ዝነበሮ ናይ እወ፣ ብኣ ወጺኣትለይ ብኣ ቀጺላ ማለት እዩ፣ እታ ሳጓ ማለት እዩ። ስለዚ ኣብ ጋንታኻ ጥራሕ ድያ ትፍለጥ? ምኽንያቱ ብዙሕ ኣብ ኣስመራ ተቐማጢ ግን ነዛ ሳጓ እዚኣ ኣይፈልጣን እዩ። ምኽንያቱ ንዓኻ ዝፈልጠካ ብፊሽ እዩ ዝፈልጠካ። ብፊሽ እዩ ዝፈልጠኒ፣ ግን ዝፈልጥዋ ኣለዉ፣ ዘይፈልጥዋ ኣለዉ። ዳርጋ ሕጂ ግን ትፍለጥ ትኸውን እያ። በዚኣ በዚ ኣጋጣሚ ኢንተርቪው ጌርና ኣጋጣሚ ትፍለጥ ትኸውን እያ። ዝፈልጣ ይፈልጣ እዩ ማለት እዩ። ሕጅስ ብኸመይ ሳጓ ወጺኣትኒ ማለት እዩ። ኦኬ፣ ጽቡቕ። ሕራይ ከም መእተዊ ክሳይና ጌርና ጸኒሕና። ሕጂ ናብቲ ቀንዲ ኣርእስትና ክንኣቱ ኢና። ፍስሃየ ፊሽ መን እዩ? ድሕረ ባይትኡ ከተፋልጠና። ኣበይ ኢኻ ተወሊድካ? ኣበይ ኢኻ ዓቢኻ? እወ፣ ኣነ ዝተወለድኩሉ ኣብ ዓሰብ እዩ። ዓሰብ፣ ዓሰብ ሰቂር ማለት እዩ። እታ ዝነበርኩላ ማለት እዩ፣ ዝኣበኹላም ኣብታ ኢካፍኮ ትበሃል፣ ዓሰብ ሰቂር ትበሃል። በቃ ብቆልዑተይ፣ ብቆልዑትና ከለና ብኣይና እንታ ሽሙ ገይረ። ክንደይ ዓመተ ምህረት ኢኻ ተወሊድካ? ዳርጋ 1971 ማለት እዩ። እወ፣ ሽዓ ተወሊደ። እታ ዝዓበኹላ በቃ ዓሰብ ሰቂር እዩ። ዓሰብ ተወሊደ፣ እወ። ኣብኡ ኢኻ ተወሊድካ፣ ዓቢኻ? ኣብኡ ተወሊደ፣ እወ። ስጋዕ ክንደይ ዓመት ኣብኡ ጸኒሕካ? በቃ ዳርጋ ስጋብ ሕጂ ክንደይ ማለት እዩ? በቃ ተጋደልቲ ምስ ኣተዉ ስጋብ ሻዕ። 1991 ዓመተ ምህረት ስጋዕ ኣብኡ ጸኒሕካ ማለት እዩ። ብድሕሪኡ ኢኻ ናብ ኣስመራ መጺኻ? ናብ ኣስመራ መጺአ። ኦኬ። ደረጃ ትምህርትኻ ከመይ ይመስል? ኣበይ ኢኻ ተማሂርካ? ካብ ቀዳማይ ስጋዕ መጀመርያ ሓምሻይ? ኣብ ኣሰም ብርሃን ዝበሃል እዩ። ሕጂ ወልደኣብ ወልደማርያም ይበሃል እዩ። ዳሕራይ ሱልጣን እብራሂም ኣስፋወሰን ማለት እዩ። ኣስፋወሰን እዩ ቅድሚኡ ዝጽዋዕ፣ ሕጂ ግን ሱልጣን እብራሂም እብራሂም ሱልጣን። ይበሃለሉ እዩ። ድሕሪኡ ሃይ ስኩል፣ ሃይ ስኩል እዩ ኣብ ዝተምሃርኩሉ ማለት እዩ፣ ስጋብ 12 ማለት እዩ። ብድሕሪኡ ትምህርትኻ ኣይቀጸልካን? ብድሕሪኡ ኣይቀጸልናን። ኦኬ፣ ኣራይ። ስለዚ መን ኣሕዋት ኣለዉኻ? መበል ክንደይ ኢኻ ንስድራኻ እስኻ? እወ፣ ንሕና ትሽዓተ ኢና። ክልተ ኣዋልድ እዮም፣ ክልተ ኣወዳት እዮም። ምሳይ ስፖርተኛታት ነይሮም። ሰለሙን ተከስተ ይበሃል፣ ሃብቴ ተከስተ ይበሃሉ። እሶም ከማይ ተፃወቲ ነይሮም። ናይ ምንታይ እዮም ዝፃወቱ ነይሮም እሶም? እወ፣ ኣብ ዓሰብ፣ እቲ ሰለቡን ኣብ ሪፋይነሪ ይፃወት ነይሩ፣ ኣብ ማሪታይም። ማሪታይም። ኣብቲ ምሳይ ብሓንሳብ ንፃወት ነይርና ኣብ ሪፋይነሪ ማለት እዩ። ዓበይቲ ኣሕዋትካ እዮም እዚኦም? ዓበይቲ ኣሕዋተይ እዮም። ብድሕሪ ሃና ትበሃል ኣላ፣ እሳም ቫሊቮል እያ ትፃወት። ፅቡቅ። ቫሊቮል ትፃወት እያ። ምንኣስና መወዳእታ ሰላም ትበሃል ኣላ፣ ሰላማዊት ተከስተ፣ እሳም ቫሊቮል ትፃወት ነይራ። ብሓፂሩ ስድራና ብምሉእ ስፖርተኛታት ነይርና ማለት እዩ። ስለዚ ፅልዋ ስለ ዝነበረካ ኢኻ ናብ ስፖርት ኩዕሶ እግሪ ክትኣቱ ክኢልካ? እወ፣ ብጣዕሚ እወ። ካብ ገዛና ኣቦይም ኣደይም ናይ ስፖርት እንታይ ሽሙ ኣለዎም፣ ይፈትዉ እዮም ማለት እየ። ናቶም ምትእምማን ኣሎ። ስለዚ ኣጀማምራኻ ናይ ኩዕሶ ከመይ ይመስል? ብፅልዋ ናይ ኣሕዋትካ ድዩ ወይስ ካልእ ሰብ ዝፀለወካ ኣሎ? እቲ ፃዕረይ ኣነ ሰብ ከም ዝገብሮ መጀመርያ እየ እንታይ ሽሙ ገይረ፣ ዳሕራይ ኣሕዋተይ ምሕጋዝ ጀሚሮም፣ ኣጆኻ ይብሉኒ ነይሮም ገዛይ። እንደገና ምስ ረኣዩኒ ሰባት ተስፋ ኣለካ ገለ ገለ ስለ ዝብሉኒ ስለ ዝነበሩ፣ ኣነ ከማን እከታተል ነይረ ናይ ቴሌቪዥን፣ ቴሌቪዥን ኣይሓልፍ ነይረ ማለት ናይ ቀደም በዓል ካንቶና ከለዉ፣ እቶም ናይ ቀደም ናይ በዓል ጆን ባርነስ ከለዉ ኩሉ ሻዕ እከታተል ነይረ። ብሓፂሩ ኩዕሶ እከታተል ነይረ። ኣብ ዝኾነ እዋን እንዳኸድኩ ኣብዚ ቴሌቪዥን ሻዓ እንታይ ሽሙ ነይሩ፣ ብኣ በቃ እታ እንታይ ሽሙ መፅያትኒ። ስለዚ እቲ ዝዓበየ ፅልዋ ናይ ኣሕዋትካ እዩ? ናይ ኣሕዋት፣ ናይ ስድራ እዩ። ናይ ስድራኻ እዩ? ናይ ስድራ እዩ። ኦኬ፣ ፅቡቅ። ዳሕራይ እቶም ዝፈልጡኒ መተዓቢተይ ገለ ገለ እሶም ኣብቲ ምስ ረኣዩኒ ኩሉ እንታይ ሽሙ እዩ፣ በቃ ትምህርትስ ዳርጋ ብዙሕ ኣይግደስን ነይረ። ኣብ ኩዕሶ ነይረ እንታይ ሽሙ ዝገብር። ስለዚ ብኸመይ ኣጀማምራኻ ኩዕሶ እስኻ ከም ናይ ገዛውቲ ድዩ? እወ፣ ካብ ገዛውቲ ናብ ቤት ትምህርቲ? ቤት ትምህርቲ፣ ናይ ትምህርቲ እንዳበልና፣ ካብ ቤት ትምህርቲ ናብ ቤት ትምህርቲ ንወዳደር ነይርና። ሕጂ ዳሕራይ ናይ ገዛውቲ ኣብ ዓሰብ ናይ ገዛውቲ እንታይ ሽሙ ምስ መፀ መንካዕካዕ ትበሃል ኣላ። መንካዕካዕ እያ ትበሃል። እወ፣ እዚ እቶም ከምዚ ናይ ከነማ ዓይነት እዩ፣ ንኣሽቱ ኢና። ዳርጋ ባጀት የብልናን፣ ግን ሰባት ዝምውሉና ነይሮም። ኣቲና ብኣ ተፈሊጠ ማለት እዩ። ዳሕራይ ከምኡ እንዳበልና ናብ ሪፋይነሪ ትበሃል። ሪፋይነሪ ማለት ሕጂ እታ ዝዓበየት ጋንታ፣ ሃብታም ጋንታ እያ። ክንደይ ዝኣኽላ ጋንታታት ነይረን ሽዑ? እስኪ ናይ ዓሰብ እስኪ ኣዕልለና እቲ 10 ታሪኽ ኩዕሶ እግሪ ናይ ዓሰብ። እወ፣ 10 ጋንታታት ነይሮም። ብእውነት እብለካ ኣለኹ፣ ሽዑ ከምኡ ኣነ ኣይረኣኹን። በቃ እዚ መዓስ ዓመተ ምህረት ይኸውን? ዳርጋ ሕጂ ክንደይ ኣሎ መስለካ? ቅድሚ በቃ ቅድሚ ናይ ናጽነት። ናጽነት ማለት እዩ። ዝነበረት እንታይ ሽሙ፣ በቃ እቲ ዓሰብ ዝነበረ ሃዋህው ጽቡቕ ነይሩ። እቲ ናይ ስፖርት ኣይንጸግቦን ነይርና። በቃ ካባያ እታ እንታይ ሽሙ ተበጊሳ። ዳሕራይ ኣብኣ ጋንታ ምስ ኣተኹ፣ ናብ ዓበይቲ ጋንታታት እንታይ ሽሙ ምስ በሉና፣ ኣጋጣሚ እዚ ምስ መጸ፣ ናብ ኣዲስ ኣበባ ሓደ ሰብ ምስ ረኣየኒ ኣብቲ ምስ ክጻወት ከለኹ ኣብቲ ገዛውትና ናብ ኢትዮጵያ መጽየ ንክጻወት ምስ ረኣየኒ ባንክ ትበሃል ጋንታ ኣላ። እቲ ማናጀር እዩ መጺኡ፣ ኣጋጣሚ ዓሰብ ወደብ እዩ መጺኡ ነይሩ፣ ርእይዎ ክርእየኒ ከሎ፣ ና ጋንታ ኣላ ከምዚኣ፣ እስኻስ ኣብዚ ክትጻወት የብልካን፣ ካብዛ ላዕሊ ክትበጽሕ ኢኻ ኢሉ ናብ እንታይ ሽሙ ሰዲድኒ። ኣብ ኢትዮጵያ መጽየ። ወዲ ክንደይ ዓመት ከለኻ መጺኻ ኣለኻ ሕጂ? ሕጂ 18 ገለ 17 ኣካባቢ ነይረ። ድሕሪኡ ኣብታ ቡና ትበሃል ጋንታ ነይራ። ሕጂ ፈትሸ ነይሩ ሽዑ ዝክሮ። ፖርተር ፈትሸ ነይሩ። ብዙሕ ከምዚ እንታይ ሽሙ ኣይንፈላለጥን ነይርና። ሕጂ ምስ መጸ እዩ ናብ ኣዶሊስ ጽቡቅ ጌርና ተላሊና ማለት እዩ። ኣብኣ ወሲዶምኒ፣ ኣብኣ ተጻዊተ። ኣጋጣሚ ንእሽቶ ሓወይ እንታይ ሽሙ ምስ በለ ምስ ዓረፈ፣ እቶም ምስ ተጎዳእካ፣ ተመሊሰ ንዓሰብ መጽየ ማለት እዩ። ሽዑ እንደገና ዓሰብ እንታይ ሽሙ እንዳበልኩ ከለኹ፣ እንዳተጻወቱ ከለኹ፣ ወደብ ትበሃል ጋንታ ኣላ። ወደብ ትበሃል ጋንታ ኣላ፣ ኣብኣ እጻወት ነይረ። እንደገና ተመሪጸ ንዞባ፣ ያ ሽዓ እንታይ ሽሙ ትበሃል ነይራ? ኣውራጃ ትበሃል ነይራ። ናይ ኣውራጃ እዩ። ናይ ኣውራጃ። መጀመርታ ናጽነት ስለ ዝኾነ፣ ናይ ዞባታት ጸወታ ናይ ዞባታት ኣውራጃ ነይሩ። ናብ ኣውራጃ ተመሪጸ ምስ መጻኹ፣ ኣዶሊስ ጋንታ ትርእየኒ ማለት እዩ። እታ ኣዶሊስ ጋንታ በዓል ተኬ ብርሃ ሽዑ ናሽናል ቲም የሰልጥን ነይሩ። እሱ ኣጋጣሚ እወ፣ እሱ ምስ ረኣየኒ፣ እዚ ወዲ ክነትርፎ ኣለና ኢሉ፣ ድሕሪ እታ ሽሙ መጺኦም ኣብቲ ሆቴል ኣዘራሪቦምኒ ማለት እዩ። ኣበይ ሆቴል ኣቲኹም ነርኩም ሽዑ ኣብ ኣስመራ? ናይ መጀመርታ ኢኻ ትረግጻ ዘለኻ ነስመራ? ናይ መጀመርታ፣ እወ። ኣይትፈልጣን ኢኻ ቅድሚ ሕጂ? ኣይፈልጣን እየ። ኣብ እንታይ ሽሙ እዮም ኣደቂሶምና ሽዑ ዝክር እየ። እዚ ጥቓ ቸሮ ዘሎ ስታዲየም ሆቴል? ኖ፣ ኖ። እዚ እንታይ ዝበሃል? ዩኒቨርሲቲ። ዩኒቨርሲቲ፣ ኦኬ፣ ኣብ ዩኒቨርሲቲ፣ ኦኬ። እወ፣ ኣብኣ እዮም ኣደቂሶምና ነይሮም። ካብኣ መጺኦም ወሲዶም፣ መኪና ገይሮም ወሲዶምኒ ኣብ መዘጋጃ ኣብርሃም ይስሐቅ፣ ወዲ ይስሐቅ ትበሃል። ወዲ ይስሐቅ፣ እወ። መሓሪ ደበሳይ ነይሩ። እሶም እዮም መጺኦም ኣዘራሪቦምኒ። ምስኦም ወዲኤ ዳርጋ ህንጻ ሕጂ ቺፖልኒ ትበሃል ጋንታ ዳርጋ ሓቲታትኒ ነይራ። እወ፣ ገዛኢ ከማን ዝክሮ ነይሩ። ኣልታሕሪርም መጺኦም ሓቲቶም ነይሮም። ሰለስተ ጋንታታት እዮም፣ ግን ኣጋጣሚ ኣብዚኣ ዘብጻሓትኒ ኣዶሊስ ኣትየ ማለት እዩ። ከምዚ እንታይ ሽሙ ገይረ። ብምንታይ ከትርፉኻ ክኢሎም? ገንዘብ ድዮም ወይ ካልእ ካልእ ሓለፋታት ገይሮም ንኣብነት? እወ፣ በቃ ጽቡቕ እንታይ ሽሙ እዮም ገይሮምለይ ማለት እየ። በቃ ገዛ ክንበካ ኢና፣ ስራሕ ክንበካ ኢና፣ ኩሉ እንታይ ሽሙ ክንገብረልካ ኢና ኢሎም ተሰማሚዕና። መወዳእታ ኣብ ኣዶሊስ እንታይ ሽሙ ኮይነ ማለት እዩ። ኣብ ኣዶሊስ ክስታ ክትገብር ክኢልካ። ሽዑ ብደሞዝ ዲኻ ተቖጺርካ ትሰርሕ ዘለኻ ወይስ ናይ ዝውውር ነይርዎ እዩ? ደሞዝ ነይርዎ። ሓንሳ ሓንሳ ከማን ቦነስ ኣለዎ። ብኸምኡ ኢና ተሰማሚዕና። ስለዚ እስኻ ኢኻ ንበይንኻ ካብ ስድራኻ ተፈሊኻ ንመጀመርታ ግዜ ኣይረኣኻያን ኣስመራ። ስለዚ ከመይ ነይሩ እቲ ኩነት እስከ? ከምኡ ክብሉኻ ከለዉ ወይ ከምኡ ከጋጥመኒ ኢልካ ሓሲብካ ዶ ትፈልጥ ነይርካ? ጋንታታት ክወስዳኒ ናይ ኣስመራ ኢልካ? ኣይትሓስብን ኢኻ ግን። ስለዚ ከመይ ነይሩ እስከ? ከመይ ተሰሚዕካ? እቲ መጀመርያ ምስ እንታይ ሽሙ ምስ በሉኒ ምሻሉ ካብ ስድራ ንሕና ተፈልየ ዝነብር ኣይመስለንን ነይሩ። በቃ ግን እቲ ናይ ፍቕሪ ናይ ስፖርት ስለ ዝነበረኒ ኩሎም በቃ ስድራ ተሓጒሶም። ዝከረኒ ከማን ኣነ ኣይተመለስኩን። እታ ኣውራጃ ክትምለስ ከላ ሸዓን ሸዓን እዮም፣ ማና ናይ ስፖርት ፌደሬሽን ከሎ ኣድረሶም መጺኡ ከምዚ ከምዚ ተመሪጽካ ኣለኻ ኢሉ ቅድሚ ኣዶሊስ፣ ምስ ኣዶሊስ ምስ ወዳእኹ እንደገና ናሽናል ቲም ከማን ኣብኣ ከለዉ እዮም ተኬ ኣትሪፉኒ ማለት እዩ። ከምኣ ምስ በለኒ በቃ እቲ ክዝክሮ ኣይክእልን እየ። እቲ ታሕጓስ ዝነበረ ኣብ ነብሰይ ከምዚስ ክበጽሓኒ በቃ እንታይ እሞ ክብለካ መሊሱ እቲ እንታይ ሽሙ መጺኡለይ ማለት እዩ። እቲ ሞራል እቲ እንታይ ሽሙ ካልእ ከማን ኣሎ ኢለ ጽበይ ነይረ። ብኸምኡ እየ እንታይ ሽሙ ገይረ መጺእ። ጽቡቕ። ስድራ ከመይ ተሰሚዕዎም? ዓበይቲ ኣሕዋትካ ምስ ተመረጽካ፣ ኣስመራ ኢኻ ተሪፍካ፣ ከመይ ተሰሚዕዎም? እንታይ ግብረ መልሲ ሂቦምኻ? እንታይ እሞ ሽዓ በቃ ተሓጒሶም እሶም ከማን፣ ማልያታት ገለ ካብኡ ብጅቡቲ ገለ ዝኣቱ ነይሩ፣ ገለ እንዳዓደጉ ጫማታት ገለ ኩሉ በቃ ናይ ንዓይ እንታይ ሽሙ ዝገብር ነገር ይሕግዙኒ ነይሮም ማለት እዩ። ብጣዕሚ ታሕጓስ። ብጣዕሚ ጽቡቕ። ናይ ኣዕሩኽተይም በቃ እንታይ እሞ ክብለካ ታሕጓስ ነይሩ ሻዕ። ብጣዕሚ ጽቡቕ፣ ደስ ዝብል። ሓራይ፣ ጉዕዞ ህይወት ናይ ቀዳማይ ዲቪዥን ናይ ኣዱሊስ ከመይ ይመስል? ኣበይ ኢኻ ገዛ ሂቦምኻ? እወ፣ መጀመርያ ንቁሩብ መዓልታት ሆቴል እዮም ኣደቂሶምኒ ነይሮም። ዳሕራይ ሕጂ ኣኽርያ ትበሃል ቪያ ጅዳ፣ እንዳ መንጎሎ ትበሃል እያ፣ እቶም ሓካይም ነይሮሞም፣ ንዖም ኣውፂኦም። ኣነን ግርማ ኣብርሃም ኢና መጀመርያ ኣቲናያ። ሕጂ በዓል ይድነቃቸው ቅድሚ ምጽኦም፣ ይድነቃቸው ቲራቮሎ ነይራ፣ በዓል በረከት መዝገበ ካሳ፣ ጣዕመ መሃሪ፣ ገለ ገለ ቅድሚ ምጽኦም፣ ኣነን ግርማ ኢና እታ ገዛ ተረኪብናዮ ማለት እዩ። ኣብኣ እዮም ሂቦምኒ ገዛ። ክንደይ ክላስ ሂቦምኹም ነይሮም ሽዑ? ዳርጋ ብዙሕ እዩ፣ ሕክምና ስለ ዝነበረ ነናትና፣ ኣነ ሕጂ ክልተ ስታንሳ ኣይበጽሕን። ነናትና ነናትና ገይሮም መቒሎም ሂቦምና ማለት እዩ። ጽቡቕ። ኦኬ፣ ሕራይ፣ ብድሕሪኡ ከመይ ቀጸለ ናይ ኣዱሊስ፣ ማለት ናይ መጀመርታ ተመክሮ ከም ምዃኑ መጠን ከቢድካ ዶ ኣዱሊስ? ዓባይ ጋንታ ኢኻ ትኣቱ ዘለኻ። ኣብቲ እዋን እቲ ኸኣ ዝለዓለ ጸወታ ዝካየደሉ ዝነበረ እዩ ናይ ኩዕሶ እግሪ ናይ ኤርትራ ሽዑ። እወ፣ ናይ ብሓቂ ሸዓ፣ እንታይ እቲ ኣዶሊስ ምስ ኣተኹ ማለት እዩ፣ ኩሉ ወዲና፣ በቃ፣ ድሕሪ ሰሙን ጸወታ ነይሩና። ቅድሜና ናይ መጀመር መክፈቲ ዝነበረ ኣነ ዝክራየ፣ መሎቲ ምስ መን እያ ትጻወት ከላ፣ ረሰዮ እምበር፣ መሎቲ ምስ መን እያ ትጻወት፣ ናይ ብሓቂ ምሸት ነይሩ ሽዑ። ምሸት ዝካየድ ነይሩ እቲ ጸወታ። ክሪኦ ከለኹ ምስቲ ካብ ኣውራጃ መጽአ ኣነ በዓል ወዲ ሻምበል ክትሪኦም ከለኻ፣ በዓል ጫይ፣ በዓል ፓቼ ክትሪኦም ከለኻ፣ ከመይ ገይረ ኣብዚ ሜዳ ኣነ ክጻወት ቅድሚ እንታሹ ምባለይ፣ እንታይ እሞ ክብለካ፣ በዓል ብሬታ ርኢኻዮምስ፣ በቃ ከምዚ እንታይ ሽሙ ኢኻ ትገብር ነይርካ፣ ግን ኣብ ጥቓይ ግርማ ኣብርሃ ስለ ዝነበረ፣ ከምዚ ገለ ገለ የተባብዓኒ ነይሩ። እምበር ኣነ ብውሽጠይ ናተይ እንታይ ሽሙ ይስምዓኒ ነይሩ። ኣብዚያስ ከመይ ገይረ እንታይ ሽሙ ዝገብር ነይረ? እታ ዝፃወተላ ቦታ ከመይ፣ እቲ ቦታ መን እዩ እሪ ነይረ። እወ። ምክንያቱም እትፅበየኒ ከቢድ ነገር ከም ዝኾነ፣ ናይ ብሓቂ ኣብ ኤርትራ እንድዒ ፍልልይ ኣለና ማለት እዩ። በቃ እቲ ፆታስ ብጣዕሚ ደስ ዝብለካ ነይሩ። ካባያ እንታይ ሽሙ ዘፅንዕ ነይረ በቃ። ብጣዕሚ። ኣብ ላዕሊ ደረጃ። እወ። ኦኬ፣ ፅቡቅ። ካልእ ናይ ቋንቋ ፀገም ነይርካ እዩ፣ ምክንያቱ ንስኻ ኣምሓርኛ ኢኻ ትዛረብ ነይርካ። ስለዚ ምስቶም ጋንታ ከመይ ጌርካ ተዋሃድ ክኢልካ? እወ፣ ናይ ትግርኛ ትኽእል ዶ ነይርካ ሽዑ? ኣይክእልን እየ ነይረ። እወ፣ በቃ ይላገጹለይ ነይሮም በታ ዝዛረባ። ገሊኦም እስኪ ድገማ ይብሉ ነይሮም። ሓንሳ ሓንሳ እታ ዝዛረባ ትግረኛስ እንታይ ሽሙ ትብለኒ፣ ተኬ ኣብርሃ ከማን ግደፉ ገለገለ ይብሎም ነይሮም። ኣምሀሮ ይስሐቅ፣ ወዲ ይስሐቅ ገለገለ ይስሕቁኒ ነይሮም ማለት እየ። ዳሕራይ ግን እስከ ከምዚ እንታይ ዘጋጠመካ መስሓቅ ነገር ኣሎ፣ መዘኻኸሪ ዝኣክል? እንታይ? ብቋንቋ ዝመፀ ኣብ ሜዳ ዘጋጠመካ ነገር ተሎ? ኣብኡ ብዙሕ እዩ፣ እንታይ እሞ ክብለካ። ኣነ ብዙሕ ኣይዛረብን እየ፣ ስለዚ ከብደኒ ስለ ዝነበረ ብዙሕ ኣይዛረብን እየ ነይረ። በቃ ምስማዕ ከምዚ ሓንሳ ሓንሳ ብምልክት እየ እንታይ ሽሙ ዝገብር ነይረ። ትሰምዕ ዶ ኾ ነይርካ? ይርዳእካ እዩ? ይርዳእኒ እዩ። ናይ ስድራይ ስለ ዝኾነ ይርዳእኒ እዩ። ሕጂ ገዛና ይዛረቡ እዮም ኣቦይን ኣደይን፣ ሕጂ ይዛረቡ ነይሮም። ንሕና ሕጂ ንሰምዖ እምበር እንታይ ሽሙ ያና ነይርና፣ ግን ብቋንቋ ነይርና ኣብቲ እንታይ ሽሙ እቲ ምልክት ነይረ ዝገብረሎም ነይረ። ዳሕራይ ግን ኣለም ሰገድም ኣጆኻ ገለገለ ስለ ትብለኒ ዝነበረት ይልመድ እዩ ገለገለ እንዳበለት ዳሕራይ ብድፍረት ምዝራብ ጀሚረ በቃ። ጽቡቅ። ናይ መጀመርታ ጸወታኻ፣ ናይ ነጥቢ ጸወታኻ ኣንጻር መን ተጻዊትካ? ምስ ምድላው ምግቢ ነይረ። ከመይ ነይሩ? እንታይ ተሰሚዕካ? ቀዳማይ ካብቶም ፈርስት 11 ዲኻ ወሪድካ? እወ። ተኬ ኣብኣ ከለኹ እዩ በቃ ዕድል ከማን ኣይሃበንን ርእየ ንክኣቱ። ሽዑ ዲኻ ምስ መጻኻ ቤስት ኣቲኻ? ቤስት ምስ መጻኹ ኣነ በቃ ቁሩብ ክጸንሕ እየ ደልየ ነይረ። ግን ተኬ ኣብኣ ከሎ እንታይ ሽሙ ገይርኒ ፎርማስዮን እዩ መጀመርያ ኣብቶም 11 ምስ ጸዋዓኒ ኩሉ ስንብድ ነይረ ማለት እዩ። እቲ ሕጂ ንሕና ክንኣቱ ከለና ኣብቲ ሜዳ ምስ ቸሮ ንቀይረሉ ገለገለ ማልያኻ እንታይ ሽሙ ቅድሚ ምሃብካ እቲ ትጻወተሉ መን መን ዝወርድ መን ቤንች ዝግበር ይንገረካ እዩ። ምስ ተነገረኒ በቃ ኣነ እንታይ ሽሙ ገይረ። ዳሕራይ ግርማ ምስ ረኣየኒ ኣጆኻ ገለ ገለ ምስ በለኒ ሽኣ ከይደ በቃ ጸልየ በቃ ረሰየ ኩሉ ነገር በቃ። ሕጅስ ነዚ ሰብ ከምዚ ክትሪኦ ከለኻ ከሐጉሶ ኣለኒ። እወ፣ እወ፣ ሽኣ ከማን ህዝቢ ደስ ዝብለካ ዝነበረ ግዜ እዩ ናይ ብሓቂ። እወ። ሽኣ ኣትየ ስዒርናዮም ወፂና ከማን። እወ። ዝክረ ከማን ኣነ ይድነቃቸው ዝሃብክዎ ሄዲንግ ገይረ ይድነቃቸው ኣብኣ ከለያ እንታይ ሽሙ ገይራ ሃሪማ ተኣትያ በቃ። 1-0 ስዒርናዮም። ሽዑ በቃ ነብሰይ እንታይ ሽሙ እንዳገበርኩ ከይደ በቃ። መዓስ ክወግሓለይ እዩ በቃ። ጽቡቕ። እወ። ጽቡቕ፣ ብጣዕሚ ጽቡቕ። ሕራይ፣ ብድሕሪኡ ዝቐጸለ ናይ ኣዱሊስ ህይወትካ ከምዚ ኢሉ ጀሚሩ ክነሱ፣ ኣይጸናሕካን ከኣ ኣብ ዝሓጸረ እዋን ከኣ ናሽናል ቲም ክትምረጽ ክኢልካ። ስለዚ ገና ካብቶም ንኣሽቱ ዝተባህሉ፣ እስኻ ይድነቃቸው፣ ዳንኤል ግራኝ። ዳንኤል ዮሃንስ ግራኝ፣ ግራኝ፣ እወ። ኤፍሬም ተወልደ፣ ኤፍሬም ተወልደ፣ እወ። ዝርከቦም ኢኹም ተመሪጽኩም፣ ከምኡውን ገርግሽ ደበሳይ ከኣ ገርግሽ ደበሳይ፣ እወ። ተመሪጽኩም። ስለዚ ከመይ ነይሩ ኣመራርጻ? ሽዑ መን እዩ፣ ከመይ ተሰሚዕካ? መን እዩ ነጊርካ? ብኸመይ ኣገባብ እዩ ሽዑ ኣነጋግራ ነይሩ ናሽናል ቲም ክትምረጽ ከለኻ? እንታይ ከ ተሰሚዕካ? እወ፣ ሽዓ ብንታይ ሽሙ እዩ ዝመጻካ? ደብዳቤ ገይሩ እዩ ዝመጻካ። እወ። ነቶም ሓለፍትና እዮም መጀመርያ፣ ንዖም እዩ ነታ ኮሚቴ እዩ ዝንገር። በቃ እሶም መጺኦም ከምዚኣ ከምዚኣ ተጸዊዕኹም ኣለኹም ምስ በሉና፣ ዝነበረ ታሕጓስ ክነግረካ ኣይክእልን እየ። ፊሽ ተጸዊዑ ከለኻ፣ ካባና ይድነቃቸውን ፊሽን ተጸዊዕኹም፣ ሽዓ ከማና ነዝክራዮ ወጋሕታ ይብሉና ነይሮም። ምስ በዓል ብሬታ ገለ እሶም ነይሮም። ቅድሚ እሶም ቅድሜና ነይሮም። ተጸዊዕኹም ኣለኹም ገለ ምስ በሉና፣ ብጣዕሚ እየ ደስ ኢልኒ፣ ተሓጒሰ። ብጣዕሚ ጽቡቕ። መሊሱ እቲ እንታይ ሽሙስ እንዳወሰኸ ከይዱ፣ እቲ ድሌተይ ማለት እዩ፣ እቲ ጽቡቕ። እንድሕር ሪኢኻ፣ ታሪኽ እንድሕር መሊስካ እንድሕር ሪኢኻ፣ ብ1992 ሃገራዊት ጋንታ ኤርትራ ብተኪኤ ኣብርሃ ትምራሕ ነይራ። ብድሕሪኡ፣ 1993 ምትዕርራይ ናይ ስቴድዮም ተባሂሉ ሓደ ዓመት ተቋሪጹ ነይሩ። ተቋሪጹ ነይሩ። ናሽናል ቲም ብድሕሪኡ ኣብ 93 ንሰለስተ ወርሒ ዝኣክል ንመቐለ ከይዳ ልምምዳ ትገብር ነይራ። እወ። ካብኡ እስኻ ዝኣተኻላ 1994 ዓብዪ ታሪኽ ዝተሰርሖ ማለት እዩ። ንኣብነት ብሉጽ ተጻዋታይ ተባሂሉ ይድነቃቸው ዝተሸለመሉ፣ ከምኡውን ዓይኒ ንስሪ ተባሂሉ ኸኣ ብሬታ። ብርሃነ ብሬታ ዝተሸለሙሉ እዩ። ስለዚ ከመይ ትዝክሮ? ንእሽተይ ኢኻ እስኻ ነይርካ። እወ፣ ጽቡቕ። እሳ ሕጂ ኣድላይት ነይራ፣ ይገርመካ። እሳ መጀመርያ ንሕና እንታይ ሽሙ ምስ በልና፣ ንዝግጅት ክትገብሩ ንምድላው ክግበር ተባሂሉ ንየመን ንክልተ ሰሙን ዲና ገለ ከይድና ነይርና። የመን ጌርና ኢና ዳሕራይ ንኬንያ ከይድና። ከመይ ነይሩ እቲ ናይ የመን? የመን፣ እወ፣ የመን ንምድላው እዩ ምሻሉ። ሕጂ ከምዚ ካልእ ጋንታ ሕጂ ኣብቲ ዓበይቲ ቅድሚ ምእታውካ ነብስኻ ትፍትሸላ ማለት እዩ። ንየመን ከይድና ማለት እዩ። የመን ኣብኡ ከለዉ እንታይ እሞ ካባና ዘይሕሹ እዮም ማለትስ፣ እቲ ምድላዩስ ዳርጋ ኩሎም ንፉዓት ስለ ዝነበሩ፣ በዓል ነጋሽ ተክሊት፣ በዓል ኣማኑኤል እያሱ ስለ ዝነበሩ፣ እቲ ናይ ሓንጎል ኣብኦም ሶም ናይ ቀደም ስለ ዝነበሩ፣ ምስኦም ዝነበረ እቲ እንታይ ሽሙ፣ ዳርጋ እንታይ ሽሙ ጌርና ኢና ከይድና። ሽዑ ንኬንያ ከይድና፣ ኣነ ዝክራ ኣምባሳደር መን ሽሙ ነይሩ? ዘመደ ተክለ፣ ሰመረ ርእሶም። ሰመረ ርእሶም፣ ሶሪ። ሰመረ ርእሶም ነይሩ፣ ናይ ኬንያ ኣምባሳደር። ናይ ኬንያ ኣምባሳደር። ናይ ኤርትራ ኣብ ኬንያ ዘይ እወ። ሻ ምስ ከድና ኣብቲ ኤርፖርት በጺሕና፣ ኣነ ዝክራ ኤርትራ ኣይትፍለጥን እያ፣ ኤርትራ ትበሃል ጋንታ ንሕና ኣይንፈልጥና ኢሎም ዳርጋ ክንምለስ እንታይ ሽሙ ተገይሩ ነይሩ። ኬንያ ምስ ኣተኹም ዲኹም? ኬንያ ምስ ኣተና። ዳሕራዩ ተነጊርዎም እንታይ ሽሙ ምስ በሉ፣ ኩላ በቃ ኩላ ጋንታ ናይ ብሓቂ ካብ እንታይ ሽሙ እያ ሓሪቓ በቃ። ካብ ውሽጢ እወ፣ ተሰሚዑና። እንደገና በዚ ዝነበረና ናይ ተልእኾ ምሻሎ እቶም ከምዚኣ ከምዚኣ ጌርኩም ኢኹም ገለገለ ተባሂልና ሞራል ነይሩ በቃ። ሕጂ እሶም መሊሶም እንታይ ሽሙ ምስ ገበሩልና ኩላ ሰብ ነኺሳ በቃ። ከመይ ጌራ ገለገለ ተባሂሉ ከም ዘየለ በቃ ዳርጋ ኣብኡ ኣብቲ ኤርፖርት ገለ ብዙሕ ኢና እንታይ ሽሙ ጌርና ዳሕራይ እተው ተባሂልና ኣቲና ተዘራሪብና ኩላህና ማለት እዩ። ኣቲና ሆቴል ኣቲና ገለ በቃ ተቐቢሎምና ማለት እዩ። እንታይ እሞ ክብለካ በቃ ኩላ በቃ ዝነበረ እቲ ፍቕሪ እቲ ናይ ሃገር ናይ ብሓቂ ክነግረካ ኣይክእልን እየ። ኩሉ በቃ እንዳነበዐ ነይሩ ኣብ ሜዳ ዝኣቱ። ዝክረ ዳርጋ ራብዓይና እታ መጀመርያ ኢና ሓሲቦም እሶም ትግለፍ እዮም ዝሓሰቡ ነይሮም፣ ግን 16 ጋንታ ኣርባዕተ ተሪፍና። ካብ 16 ጋንታ። እወ፣ ኣርባዕተ ተሪፍና። ኣጋጣሚ ቢርወሪ ትበሃል ጋንታ ነይራ፣ ናይ ኣይኮነን፣ ናይ ታንዛንያ፣ እወ፣ ናይ ታንዛንያ ጋንታ ምሳ በጺሓትና። ንዓ ተንስዕር ነይርና፣ ፋይናል ምኣተና። ኣጋጣሚ ብኦም ተሳኢርና ማለት እዩ። ሽዑ ብሬታ እንታይ እሞ ክብለካ፣ ካብኡ ላዕሊ ዝተዋህቦ ኣነ ናይ ብሓቂ ዝክራየ ዓይኒ ንስሪ ገለ። ኣይ ኦፍ ኤግል ዝተባህለ። በቃ ሻ ይድነቃቸው ከማን እንደ መትሓዚ ኣይነበራን። በቃ መንግስተ ሰማያት ያዋርሶ ኤፍሬም ልጫ፣ ወዲ ልጫ። ናይ ብሓቂ እንታይ እሞ ክብለካ፣ በቃ እታ ጋንታስ ባዕሉ ሓጎስ ደስታ ነይሩ ሽዑ ሒዙና ከይዱ። ሓጎስ ደስታ በኽዩ በቃ እቲ ምስ ረኣየና እቲ ዝነበረና ፍቕሪ ገለገለ ብኸመይ እታ እንታይ ሽሙ ጌርና ናባ በፂሕና ማለት እዩ። ፅቡቕ። ክንደይ ዝኣክል ፆታ ተፃዊትካ ሽዑ ንስኻ? ኣንፃር መንከ? ኣብ ታንዛንያን ክልተ ግዜ ኣትየ። ሓንቲ ፋይናል ኣትየ መወዳእታ ቅድሚ ከማን፣ እወ ኣለም ሰገድ እያ፣ ብኣለም ሰገድ ተቐይረ ነይረ ኣትየ። ብኣለም ሰገድ ተቐይረ ኣትየ። ክልተ ግዜ ኣትየ ተፃዊተ። ፅቡቕ። ሕራይ፣ እዚ ፅቡቕ ታሪኽ እዩ ዘለካ ኣብ ዝሓፀረ እዋን፣ ምኽንያቱ ኣብ ዓሰብ መፂኻ፣ ኣዱሊስ ኣቲኻ፣ ኣይፀናሕኻን፣ ዓመት ከይገበርካ ኣብ ኣዋርሕኻ ንሃገራዊት ጋንታ ኣቲኻ። ኣይፀናሕኩም ሽዑ 1994 ኣዱሊስ ሻምፒዮን ናይ ኤርትራ ኮይና፣ ንምድላው ተባሂሉ ንየመን ከይድኩም ነይሩ። ንየመን ከይድና፣ እወ። ኣብ የመን ዝገበርኩሞ ምስ ክልተ ቀዳማይን ካልኣይን ዝወፃ ሻምፒዮን ናይቲ ዓዲ ንክልቲኤን ስዒርኩመን። እወ፣ ኣብኡ በቃ እቲ ኣነ ናይ ኣዱሊስ ፍቕሪ ስጋብ ሕጂ ብእውነት እብለካ ኣለኹ። ኣይወፃናን። ከመይ በቃ ዕድመ ወላ ሓንቲ ትገብሮ ነገር የብልካን። ከማኣ ተንፀንሕ ደስ ምበለኒ። ናይ ብሓቂ እብለካ ኣለኹ። በቃ ተኬም እቲ ኣተሓዛ ትኽእለሉ ነይራ። በቃ ናይ እንታይ ሽሙ ትፈልጥ እያ። መን እዩ፣ መን እዩ ነዚ ዝኸውን፣ መን እዩ እዚ ቦታ ዝሽፍነለይ፣ መን እዩ ኣብ ትሬኒንግ መፅያ ትርእየካ። በቃ ንዓ ፈትን ትብለካ፣ ኣብኣ ከላ እያ ኪድ እንዳ የማነ ምሳሕ ጀምር ትብለካ። ሕጅስ እቲ ዝነበረ እቲ እንታይ ሽሙ ዝነግረካ መበገሲ ማለት እዩ። ኣብ የመን ወላ ሓንቲ እንታይ እሞ በቃ ፅቡቅ እዮም ተቐቢሎምና። ተራእናዮም፣ ንዓናስ ኣይከበዱናን። ስዒርናዮም። እታ ሓንቲ ማዕረ ወፂና። እሳ ከማን ኣጋጣሚ ተኬ ዝፍትኖም ሰባት ስለ ዝነበሩ እዮም። ኣለዉ ዝፍተኑ ሰባት ኢሉ ንኽርእዮም ዝበለ እምበር ንዖም ከማን ስዒርናዮም መውፃእና ነርና ማለት እዩ። ትዝክሮ ዶ ሽዑ እታ ሳልሰይቲ ፀወታ ማዕረ ዝወፅኹማ ተመሪሕኩም ውዒልኩም ኣብ መጨረሻ ሪጎረ ተረኺባ፣ ሚካኤል ኣብርሃ ሪጎረ ኣመዝጊብዋ። ዳርጋ እወ። ከቢድ እያ እሳ እወ፣ ናይ ብሓቂ ኣለዋ ታሪክ ኣለዋ እሳ። እስከ ንገረኒ ከመይ ነይሩ? ምኽንያቱ ብዙሓት ሰባት ናይ ኣዱሊስ ተፃወቶ ስለ ዝዝክርዋ እዮም። እወ እሳ ሕጂ ዳርጋ ሓደ ሰሚዕና ይገርመካ እንታይ ሽሙ ምስ በልስ ኣምሓርኛ ዝፈልጥ ኣሎ። ንሕና ከማን ግርማ ኣብርሃ ገለ ተዛሪቡ ነቲ እንታይ ሽሙ፣ ሓሊፉ እዩ እቲ ግዜ ሕጂ ክነግረካ። እዋ፣ በዚኦም ክንሰኣር ፔናልቲ ገለ ሃበና ገለ ገለ ኢልዎ። ከይዱ ግርማ እንታይ ሽሙ ምስ በሎ ነቲ ግርማ ጎራሕ እዩ ናይ ቀደም ኩሉ ነገር ስለ ዝፈልጥ ጥራሕ እታ ሜዳ መወዳእታ እያ እታ ሪጎሪ ረኺብናያ ከም ብግርማ ኣብርሃ እያ መፅያ። ግርማ ኣብርሃ ሒዝዋ ኣትዩ ተዓንቂፉ ፔናልቲ። እዎ ፈሊጡ ዘየለ ዓይነት ኣወዳድቓ እንታይ ሽሙ ምስ ይድነቃቸው ልክዕ እኮ ከምኡ ዕድል ረኺቡ ነይሩ ግን ኣይወደቐን። ኣይወደቐን። ይድነቃቸው ሻ ገና እያ ንእሽተይ ኣይበሰለትን ኣይጎራሕትን። እሱ ግን ጎራሕ እዩ። ኣብኣ ከሎ ከይዱ ጥቅልል ኢሉ ኣብታ እንታይ ሽሙ ምስ በለ እቲ ዳኛ ተወዲ ከማን ይሰምዓና ነይሩ። ሃል ምስቲ የመን ናቶም ተፃዋታይ ቁሩብ ይፈልጥ እዩ። ግርማ ሕጂ ከማይ ኣምሓርኛ ይዛረብ እዩ፣ ኣሚቸ እዩ ማለት እዩ። ከምኡ ምስ በሎ ነቲ ዳኛ ሰሚዑ፣ በቃ እንዳሰሓቐ ተወዲ ወፂኡ ነቶም ተፃወቲ ግደፍዎ ደሓን በቃ እዚ ርዱ እዩ ገለ ዘይከውን ፔናልቲ እዩ ሓቂ እዚ ታስ ተሳዒርና ንወፃላ ዝነበርና ማለት እዩ። ሕጂ ግርማ ከም ገለ ኢሉ የለን እኮ ካብቲ ፔናልቲ ኣእትውን ዘየለ ስኢሉ ሰብ ከይተንከፎ ወዲቑ በቃ ተሽሙ እዩ። ሻ ሪጎሬ ተዋሂብና ማዕረ ወፂና ማለት እዩ። ፅቡቕ። ሕራይ፣ ብድሕሪኡ ክንደይ ዝኣክል ዓመት ኢኻ ተፃዊትካ ናብ ኣዱሊስ? ኣዱሊስ ኣነ ዳርጋ 11፣ 10 ዓመት ተፃዊተ። ኦኬ። ብውልቅኻ ዝተሸለምካዮ ነገር ኣሎ ዶ? ብውልቀይ ዝተሸለምኩ የለን። በቃ ሞራል ጥራሕ እየ ተሸሊመ ኣነ፣ ኣጆኻ ጥራሕ እየ። ተሸሊመ። ካልእ ወላ ሓደ ዝተሸለምካዮ፣ ብውልቅኻ ዝተሸለምካዮ። ኣብ ኣዱሊስ ከለኻ ክንደይ ዓመተ ምህረት፣ ማለት ክንደይ ዝኣክል ሻምፒዮን ኮይና ኣዱሊስ ካብ ዝነበርከሉ ግዜ? ወይ ከዓ ከምዚ ናይ ኖክኣውት ዝተዓወተትሉ? ክልተ ግዜ ኖክኣውት፣ ሰለስተ ግዜ ሻምፒዮን ኮይና ኢና። ክልተ ግዜ ኖክኣውት በሊዕና ኢና። ንስኻ ኣብ ዝነበርካሉ ግዜ? ዝነበርናሉ እዋን። ስለዚ ንውሕ ዝበለ ምስ ኣዱሊስ ኢኻ ከይድካ፣ ናብ ካልእ ጋንታ ግን ኣይከድካን? ኣብ ድሕሪኡ ናብ ካልእ ጋንታ ከይደ እየ። እወ። ንማይ ኣንበሳ ትበሃል ብርሃን ረዘነ ሒዝዋ ነይሩ። እወ። ናብኣ ከይደ ነይረ። ክንደይ ዝኣክል ተጻዊትካ ምስ ማይ ኣንበሳ? 2 ዓመት። 2 ዓመት። እወ። ብዙሕ ግን ኣይቀጸልኩን። ኣጋጣሚ ብርከይ ከማን ተሃሪሙ ነይሩ። ሽዑ ካብ ኩዕሶ ዓለም ኢኻ ናይ ብርኪ ማህረምቲ ምስ ኣጋጠመ ከተቋርጽ ክኢልካ። እወ። እሺ፣ ጽቡቕ። ሕራይ ፊሽ፣ ሕጂ ኣብ ቅዲ ኣጻውታ እየ ክሓተካ። ዓባይ ክለብ ቀይሕ ባሕሪ ወይ ኤልፓ ብሓጺር ምቅብባል እያ ትፍለጥ ማለት እዩ። ስለዚ ክለብኩም ክለብ ኣዱሊስ ከ ብምንታይ እያ ትፍለጥ? እወ፣ ንሕና ንፍለጦ በቲ መጀመርያ ናይታ ጋንታ እንታ ሽሙ ክትርኢ ኣለካ። እታ ጋንታ ምስ ረኣኻ ናትካ ሲስተም ዋላ ሒዝካዮ ዝመጻኻዮ ክትቅይር ትኽእል ኢኻ። ግን ንሕና ብዙሕ ግዜ ኣዱሊስ ትፍለጠሉ ፖርተሪት ጥራሕ ድሕሪት ዘሎ ጥራሕ እዩ እምበር ጎል ዘይብሉ፣ ካብ ድሕሪት ስጋብ ዲፌንስ ዘሎ ስጋብ ኣታክ ዘሎስ ዋላ ሚድፊልድ ተትብሎ ነናቱስ በቃ ተዋሕደስ ጎል የእቱ እዩ ካብ ድሕሪት መጺኡ ከማን። ስለዚ ናትና ቅዲ ሕጂ ብሓንሳብ ትኸይድ ብሓንሳብ ትምለስ፣ ብሓንሳብ ነጥቅዕ ብሓንሳብ ንከላከል። እሳ ብኣ ትፍለጥ። ሕጂ ናይ በዓል ቀይ ባሕሪ ናይ በዓል ኤልፓ ሕጂ ናይ ብሓቂ መልክዕ ናይ ኩዕሶ ንፉዓት እዮም። ግን ትበልጸካ ጋንታ እስኻ ክተጥፍኣ ኣለኻ፣ ኣጥፊእኻ በታ ናትካ እንታ ሽሙ ክትከይድ ኣለካ። እሳ መኪትካ፣ ናታ መኪትካ እንደገና ናትካ ጌርካ ክትዕወት ስለ ዘለካ፣ ኣዶሊስ ትፍለጠሉ ካብ ቀደም ኣነ ካብ ዝመጻኹሉ ማለት እዩ። ሕጂ ተኬ ትብለና ዘላ ሕጂ ክንከይድ ከለና ብሓንሳብ፣ ክንከላኸል ከለና ብሓንሳብ፣ ክነጥቅዕ ከለና ብሓንሳብ። ኣብ ማእኸልም ክግዳዕ የብሉን፣ ኣብ ድሕሪትም ሰብ ክግዳዕ የብሉን፣ ኣብ ቅድሚትም ክንሕግዝ ኣለና። ስለዚ ዘይብሉ ሰብ፣ ጎል ዘይብሉ ሰብ የለን። ኣብተን ዋላ እቶም ተቀየርቲ ኣትዮም ጎል የእትዮም ነይሮም ብኣና ግዜ ማለት እዩ። ሕጂ እታ ንፍለጠላ ብሓንሳብ ነጥቅዕ፣ ብሓንሳብ ንከላከል። እሳ ናይ ተኬ እንታይ ሽሙ ትብለና ዝነበረት ማለት እዩ። ጽቡቕ። ካልእ ብውልቂ ምስ ይድነቃቸው ሽማ ንጉስ ጽቡቕ ውህደት ነይርኩም። ንኣብነት ካብ ቦርቴራ ርሜሳ ትቕላዕ ብዝተፈላለየ ምኽንያት ኣባኻ ርእሲ ትሃርም ነይራ። ካብኡ ተጨሊፋ ዝኸደት እያ ይድነቃቸው ስማ ንጉስ ጎል ደመዝግብ ነይሩ። ከመይ እዩ ነይሩ እቲ ውህደት? ዝያዳ ብልጫ እሱ ነይርካ? ወላ ተዓዘብቲ፣ ወላ ናይ ስፖርት ቤተሰብ፣ ከምኡውን ደቂ ጋንታኻ ዝነበሩ ብዝያዳ ዝዛረብሉ ከመይ እዩ? እስከ ወይ ፍሉይ ተዘክረ እንታይ ኣለካ ከምኡ ተቓቢልኩም ዘጥፍኹም? እወ፣ ሕጂ እታ ብዙሕ ግዜ ካብ ሪሜሳ ገለ ክህረም ከሎ ወይ እቲ ዲፌንስ ክሃርም ከሎ፣ ዋላ እቲ ፖርተሪ ክሃርም ከሎ፣ ብዙሕ ግዜ ኣነ ኣብ ዝኾነ ኮፍ ኣይብልን እየ። ማለት ደገ ትኸይድ ኩዕሶ ከይደ እየ ኣነ እንታይ ሽሙ ዝገብራ ነይረ ብቴስታ። ኣጋጣሚ ሕጂ ነዊሕ ተባሂሉ ዘሎ ዓቴ እዩ፣ ኣማኑኤል እያሱ እዩ። ካብኡ ላዕሊ ወስድ ነይረ ኣነ ሄዲንግ። ብኸምኡ እየ ብዙሕ ግዜ ዝፍለጥ ዝነበርኩ። ግን ሕጂ ብኸምኡ እንድሕር ሬሜሳ ተሃሪማ፣ ንይድነቃቸው ቁሩብ ኣነ እንድሕር ተንኪፈላ ገለ ይድነቃቸው ስፒድ ኣለዋ፣ ብስፒድ ከይዳ ምስ ፖርተሪ እያ ትራኸብ፣ ተእቱ ነይራ ብዙሕ ግዜ ማለት እዩ ካባና። ኣለዉ ከማን ብድሕሪት ካብ መሬት ካብ ማእኸል ሰንጢቖም ዝህብዎ ዝነበሩ በዓል ግርማ፣ ወላ ኣነ ምህባ ነይረ። ብዝኾነ ጣዕመም ካብ ዊንግ ወፂኡ ዝገብሮ ዝነበረ ሕጂ ጣዕመ ናይ ብሓቂ ብዙሕ ግዜ ዳንኤል ዲኒ። ዲኒ። ዲኒ ናቱ ሕጂ ተትሪኦ ክሮስ ክነግረካ ኣይክእልን እየ። ብዙሕ ግዜ ጣዕመን ዳንኤል ዝህብዋም ተእቱ ነይራ ይድነቃቸው። ፕላስ እታ ወዲ ንፍዕቲ እያ፣ ትዘልል እያ፣ ዝሕዛ ኣይነበረን። ብኸምኡ ኢና እንታይ ሽሙ ንገብረላ ነይርና። እንደገና በቃ ንዓ ቁሩብ ኣሕሊፍካ ጥራሕ ኩዕሶ እንድሕር ኣሕሊፍካላ ሂብካያ ከም ዘእቱ እስኻ በቃ ነብስኻ ተመሊስካ ተኣማሚንካ ጎል ከም ዝኾነት ኢኻ ሰብካ ንታሕጓስ ክትገልጽ ሰብ ኢኻ ትደሊ። በቃ ርዱእ እዩ ናይ ይድነቃቸው፣ ማንም ሰብ ዝፈልጦ እዩ ማለት እየ። ፋሲል ምስ መጸ ዳሕራይ ኣብቲ ማእኸል ታሽሙ ንገብር ነይርና። ፋሲልም ብዙሕ ግዜ ሂባ ነይሩ በለጸ፣ ኣነ ብላዕሊ እሱ ብታሕቲ፣ ግርማም ከምኡ። ብዝኾነ ካብ ሚድፊልድ ብዙሕ ግዜ እንታሽሙ ገብር ነይራ፣ ነጢረ ኩዕሶ ገለ ህባ ነይራ። ሓደ ግዜ ዝክረ ዲኒ ዳንኤል ዝገበራ ክሮስ ገይሩስ ኣጋጣሚ ኣነ ቁሩብ ጨሪፈላ፣ እሳ ወሲዳ ኣባ ከላ ከብ ቸስት ገይራ እያ እታ ዝክራ፣ እሳ ካብ ዝክራ ዘይርስዓ ኣባ እንታሽሙ ዝገበረትላ ይድነቃቸው ማለት እዩ። ዋላ ደፊኦማ ገለ ኣቢሎማ ብቸስት እያ እቲኣታ፣ እሳ ዝክራ ነው። ኦኬ፣ ጽቡቕ። ካልእ እንድሕር እቲ ምልስ ኢልና ታሪኽ እንድሕር ርኢናያ ናይ ክለብ ኣዱሊስ ኣብ